ሰላም ሰላም ናይ ኣዶ ቃላብ ቻናል ቤተሰብ ሓሚኒ ኢኹም ለይ ድሕነ ዲኹም ኣነ ሰላም እየ እግዚአብሔር ይመስገን ኣምታ ኣነ ሰላም ለለኽዎ ሰላም ክትኾን ለይ ባዕልቱ ተስፋየ በብለለኹምዎ ሰላም እግዚአብሔር ይብዝሐልኩም ለዛ ቻናል እዚኣ ሓድሽ ትልኾንኩም ሰብስክራይብ ብምግባር ቤተሰብ ኾኑ ቤተሰብ ልኾንኩም ለ ያው ሓምትል ተለመደ ብላይክ እተዩ ያው ደገፍኩም ለ ኣይፈለይን ሕዋቴ ማዕረይ እና لما عنتلا همتي أول استندرنا يو مالتيو أب سعود عرب بزحول تملسة قشيخون دياقون نعد مستملسة كقدسي خالدو ويلبل اتحطو مالتيو ملسي كاوبنا حزمنا مزيومنيو اسكع مجرش تخاتات الوحواتي معري ببللخم وسلامكم بزحي باللي إنا لافتي تحستو قبلكم ብዙሕ ሰብ ዓዲ ዓረብ ዝኸደ ብሱሪ ቅዱስ ዶ ዝብል ነገር እውን ይለዓል ነይሩ ቅድሚ ሕዚ እውን ኣብ ካሊእ ሚድያ ዝመለስክዎ መልሲ ነይሩ ዓዲ ዓረብ ዝኸደ ዝብል ነገር ነይሩ ዓዲ ዓረብን ዓፋር እንታይ ይፈልዮ እዩ ናተይ መልሲ ዓዲ ዓፋር ጌርካ ለአዲስ ኣበባ ምኻድ ወይ ዓዲ ዓፋር ከይድካ ምቕናይ ወይ ድዋይ ከይድካ በፂሕካ ምምላስ ዕዳጋ ሱዳን ቀኒኻ ምምፃእ እንታይ እዩ ዝፈልዮ ምክንያቱ ንስኻ ብግብሪ ተዘይመሲልካ ሃይማኖትካ ብገሃድ ነቲ حوارياوي إمنت نت كريستوساوي إمنت كهيدكا كالي إمنت تزيلويتك عدي نايمانة لوطي كمسأي خلين زبل بحسير والسخن قالس ودلي كاونا مبلع عن تنمس انت لنا عد عرو خيني بالعيا وعد خيني بالعيا استخل كل نقرات خل كلاتيو قدس مصحف في الله حديث كدان بزح سلام مبلعي ناقرن منفسه مصحفيه من منفسي زناقر بلي كدانون هجا سجا سلازا زنب الانبر منفساونتو كلن سنفاس እግዚአብሔር ያን ብሉያትን ሐዲሳትን ፍላይ በሐዲስ ኪዳን ከምዘልኩዎ ስለዚህ ተቆጸረ ስለዚህ ተነገረ ኢልካ በደፈና ከይሐለፍ ምንታን ተናብሊ ኪዳን መጽሐፍ መሰረቱ እንተ ሐዲስ ኪዳን ስለዚህ ዘሌዋውያን ምዕራፍ 11 ዘዳግም ምዕራፍ 14 ብዛዕባ ዝውልዑን ዘይውልዑን ጠሚጠመሉ هذي عد عرب خيدس بجمال يكون جلي يكون بمولع راح يكون زي بلع مبلع تاي سجم الله تاي كأنه تاي شعبينه سجاوي يكون منفساوي سجم الله ودي ولوني እግዚአብሔር ፈጠረ ሁሉ ቅዱስ እዩ ግን ከከማ አገልግሎቱ ይዝለና ወእግዚአብሔር ሁሉ ዝፈጠረ ፍጥረት ቅዱስ እዩ ግን ንምግብነት እንጥቀመማለው ለመጽዓኛ እንጥቀመማለው ሁሉ ተሓደ እንስሳ ቋስ ሁሉ ሰውነቱ ይብላል ዝድርበለው በዚህ ምክንያት ቆፂራ አረኪባያ ቅዱሳት መጽሐፍት ቆፂራን አረኪበንየ ዘምጾልኩዎ ዘሌዋውያን በግልጽ ግመል ይብላዕ ደ ይብላዕን ዘ ነገር ንሪ ዓዲ ዓረብ ቅድሚ ኸድና ዓዲ ዓረብ ይበልዕዎ ዲማ ይበልዕዎን ብምንታይም ዝበልዕዎ ንምንታይም ነቕርብዎ ኣብኡ ስለ ልድፈር ክኸውን ይኽእል ዝብላዕ ሲእና ገለታት ክበሃል ስለ ዝኽእል ምስሩ ግመል ይብላዕ ደ ይብላዕን ብሓፈሻ እዩ ክዝረብ ዘሎ ዋናነት ኣብ ዝኾነ ይኹን ዓለም ኮይኑ ዘዳግም 14 ተዓንቶ ዝጠቐስናዮ ምዕራፍ ቁፅሪ 7 ገመል ኢሉ ባዕሉ ቃል ብቓል ይላል ካብ ዘይውልዑ ምልክት እንትነግረ እንተሎ ይትብላዕ ዘክልየ ጥረሲው ወዘጽፉቅ ሰኮናሁ ይብል እሞ ሸኾኑ ግጡም ዝኾነ እንስሳ ኣይትብላዕ እዮ ካብኡ እንደገና ክልተ ስኒ ጥራሕ ዘለዎ እውን ኣይትብላዕ ካብኡ ዘያምስኩ ኣይትብላዕ ይብል ግመል ያምስኩ እዩ ግን ድማ ሸኾኑ ግጡም እዩ ጸፍላዕ እዩ ጽኢሉ ግጡም እዩ በዚ ምክንያት ንገመል ከይትበልዖ ያምስኩ እዩ ግን ሸኾኑ ስንጥቕ ስለ ዘይኮነ ጽፉቅ ማለት ንፉቅ ስለ ዘይኮነ ንፉቅ ማለት ስንጥቕ ጽፉቅ ማለት ድማ ጽኢሉ ዝግጡም ስለ ዝኾነ ሸኾኑ ኣይትብላዕ ኢሉ ሕገ ኦሪት ሕጊ ይባዕሉ ካብ ዘፍጥረት እስካብ ዘዳግም ዘሎ 5 እዮም መጻሕፍቲ ሕጊ እዮም ዝበሃሉ እዚኣቶም ከልኪሎም ኣለዉ መኸልከሊኦም ምክንያት ድማ እንደገና ብኽልተ ነገር እዩ ሓደ ምስጋው ጥዕና ስለ ዘይኽእሉ መርዛማ ጣይስሞ ኣለዎም ይብሎ ካልኣይ ድማ ምስጢር ዘይኽእሉ እዩ ምስጢር ዘይኽእሉ እዩ بفلتو انت غيرو ودما نافلطو قنونا يوهاو ونا فلط انت غيرو ناستوعل انت غيرو بدفرت انت غيرو بولك نايبالو نافلطكا بنطفا وين نافلطكا بمفدال بزبل
ዘብዙሃ አማይቀብዎ ብዙሃ ይተሐሰስዎ ወዘውሁድ አማይቀብዎ ሁድ ይተሐሰስዎ ነገርኒ ውሑድ ዝሃብካዮ ውሑድ ኢኻ ተሓቶ ብዙሕ ዝሃብካዮን ብዙሕ ኢኻ ተሓቶና ብዘይፍልጦ ዝግበር ናይ ባዕሉ መንገዲ ኣለዎ ብፍልጦ ዝግበር ነገር ድማ ናይ ባዕሉ ቅፅዓት ኣለዎ እዚ ኣብቲ ዝርዝር አንቀጸ ንስሓ ወይ ድማ ኣብቲ ናይ ሐዋርያ ሲኖዶስ ዝተውሃቡ ድንጋጌታት ቅፅዓታት ኣሎ ኣብቲ ሲኖዶስ ዝበሃል ባዕሉ ኣብቲ መጽሓፍ ስለዚ ግመል ካብ ዝተኸልከሉ ነገራት ስለ ዝኾኑ ኣብ ዓዲ ዓረብ ይብልዓዮ ኣብ ማንም ይብልዓዮ ሓደ ዲያቆን ተተጋጊዩ ብምንታይ ይበልዕዎ ዝብል ነገር ተጻሪኡ ብንስሓ ዝሕለፍ ወይ ብንስሓ ቀኖንኡ ዝፍጸም እዩ ዲያቆን ኮይኑ ከዓ እንደገና ድማ ናብኡ ዘእተዮ ምኽንያት ጉዳዩ ዋኒኑ ትረኣዩ ድማ ገደብ ካግድዎ ይኽእል እምበር ክህነቱ ከም ሓደ ውድቂ ክህነት ግን ክገብሮ ይኽእል ካግድዎ ግን ይኽእል ከመይ ምግዳብ ማለት እንታይ ማለት እዩ ንስኻ ናይ ስርዓትን ናይ ሕግን ሓላዊ ክትኸውን እናተገብአ ንስኻ ናይ ቤተ ክርስቲያን ሕግን ስርዓትን ኣብ ምእመናን ተፈጻምነት ክህልዎ ኣቃቤ ሕግ ኮይንካ ከተገልግል እናተገብአ በዓልኻ ሰኣሪ ሕግ ኮይንካ በመርካብካ ተባሂሉ ዝተወሰነ ዓመታት ካግድዎ ይኽእል ይግደብ ኮ ክህነት 4 ዓመት 3 ዓመት መንፈቅ ዓመት ክግደብ ይኽእል ኮ እዚ ከምፂ ነቲ ክህነት መምተሪ ምኽንያት ብስ ጭራሽ ከምዚ ዝገበረ ተመሪሱ መቅደስ ኣየረግፃን ግን ኣይበሃል ዝብል ከምኡ እውን ስለዘየለ እዚ ብዙይ ክጠናቀቅ ማለት ጨሪሱ ክህነት ንክህነት ዘያውህብ ክህነት ተመሊሱ ምስሉ ከገልግል ዘይኽእል ዝሙት እዩ ካልኦቶም ግን ድንጋጌታት እኒኦ አንቀጽ 7 ፍትሕ መንፈሳዊ ብስርኮ ከዚ ስለየናይ ነውጋዕም ዘለና ንሽተን ከያሽግር እምበር ቤተ ክርስቲያን ዘይትፈልጦም ዲያቆናት ቤተ ክርስቲያን ዘይፈልጡ ዲያቆናት ብስም ንጥቀመሎም ኢና ስሩ ከም ንውር ሓደ ጳጳስ እንድሕር ክህነት ይህወት ሓደ ዲያቆን ካብ ቤተ መቅደስ ወፃኢ ብደገ ክነብር የብሉ ኣገልግሎት የብሉ ክህነት ማ ብደገ ይቕመጥ ምስሩ ንምንታይ መተዋሂቦት ክህነት መደብ ኣለካ መደብ የብልካይ መደብ ኣትዩ ይኣተወይ ዝበሃል ቋንቋ በፍጹም ቤተ ክርስቲያን ቦታ ይነበረ የብልን እውን ነበረ እዩ ሕዚ እውን ዝግበር ዘሎ ምክንያቱ ሓደ ሊቀ ጳጳስ ክህነት ሂቡ ዘገልግለሉ ቤተ መቅደስ እገለ እዩ እንተይሉ ኣብ ኣጽሙድ ኮይኑ ከገልግል ዘለዎ እንደገና ዋዕሱልካ ከመይ ጌርካ ባዕልኻ ኸይድካ እውን ሽሙን ኣይነበረን እኮ ከዚ ኩላትና ስኢልና ቦታትና ምሳ ምኽርና ኸይድና ተቐቢልና ስርዓት ተመሊስና ምስ ዓበናት እንሪኦ ተለና ግን ኸይድካ ባርኹኑ ዘይኮነስ ነታ ኣጥብያ እዚኣ ኩሉ ካህናት ስርዓት ምጣሓስ ምዃኑ ክፈልጡ ኢለ እየ ካብ ወፂለ ግን መንገዳ ሓንቲ ክማልኣ ስኢሉ ዝኾነ ካህን በረግ ኢሉ ስኢሉ ናብ ሰብ ክህነት ክእግዳ ይኽእል ናብ ጉያ ሊቃውንቲ ቀሪቡ ናብ ጳጳስ ይቀርብ ዝኽእል ስኢልካ ስምዒተኛ ሕዚ ሓደ ቦታ ሰብካ ጉያ ኣጊደሞት ክህነቱ ገለመለ ይበሃል ስልጠና ኣለዎም ዶ ንሳቶም ስራሕ ደመወዝ ክኽልክሉ ይኽእሉ ክእግዱ ይኽእሉ እምበር ክህነት ማንም ቀሺ በረግ ኢሉ ክእግዳ ይኽእልን ናብ ዝምልከቶ ኣካል ናፍቲ ከእግድ ዝኽእል ነጥብ ፈጺሙ ዳይፈጸመን ኢሉ ክመሚ ዝኽእል ጉባኤ ሊቃውንት መጨረሹ ውሳነ ክወሉ ዝኽእል ሊቀ ጳጳስ ስለ ዝኾነ ስኢልካ ሓደ ግዜ በረግ ኢልካ ስኢልካ ብስምዒት ኣብዛ ደብሪ መን ኣለዋ ሊኣነ እናሃልካ ናብ መትካ ክህነት ኣይእክል